መልእኽቲ ያዕቆብ። ጸሓፊኡ ባዕሉ ያዕቆብ ከም ዝኾነ ገሊጹ ኣሎ። ንሱ ድማ ሓዉ ጐይታ ምዃኑ ናይ ጉባኤ መራሒ ከይኮነ ኣይተርፍን ዝብል ሓሳብ ኣሎ። እዚ መልእኽቲ ኣብ ኣህዛብ ማእከል ተበቲኖም ዝርከቡ ን12 ነገዳት ዝብል እዩ። ክርስትያናት ዓቢ ዝኾነ ሕቶ ኣለዎም፣ ነገር ከኣ ሳሕቲ ድማ ኣብ ተግባሮም ጌጋ ይርከብ እዩ። ብእምነት ኣብ እግዚኣብሔር ምውካል፣ ህዝቡ ድማ ምዃን፣ ንዓለም ኣጥቢቖም ብምእማን ዝመጾም ሳዕቤን ነቲ ቅኑዕ መልሲ ዘይምውካሉ፣ እቲ ወንጌል ምስ ህይወቶም ይቃረን። ሓይሊ ከም ዝተመልኡን ጉሉሓት ምሩጻት ቃላትን ያዕቆብ ነዚ እዩ ከም ግርጭት ዘቕርቦም። እዚኣቶም ከም ንክርስትያናዊ እምነት ከም እኹል ጌርካ ክትዛረበሉ ኣይትኽእልን። ንሱ ያዕቆብ ግና ዝበሎ እዚ ዓይነት ንግደፎ። ኣሕዋተየ፣ እቲ ጽቡቕሲ ሓደ ሰብኣይ እምነት ኣላትኒ እንተበለ፣ ግብሪ ግና ካብ ዘይህልዎ፣ እዛ እምነት እዚኣ ዶ ተድሕኖ እያ? እታ ዝተረጋገጸት ሓቀኛ እምነት ንህይወት ትልውጥ እያ። ያዕቆብ ደብዳቤኡ ክጅምር ከሎ፣ ሓደ ሓደ ሓፈሻዊ ናይ ክርስትያናት ህይወት ዛዕባ ገይሩ እኳ እንተጀመረ፣ ብምቕጻል ንክርስትያናት ዘተባብዖም ኣብ ሕብረተሰብ ውሽጢ ብፍትሒ ንሓቅን ደው ክብሉ ከለዉ፣ ነዚ ድማ ተግባራውነቱ ስነ መለኮታዊ ኣካይዳ ገይሩ፣ እቲ ኣብ መንጎ እምነትን ተግባርን ዘሎ ዝምድና እዩ ዘረድእ። ያዕቆብ ብተወሳኺ ዝገለጾ ሓሳባት ጥቕሚ ኣዘራርባኻ ምግታእ እዩ። ክልተ ዓይነት ጥበብ ከም ዘለዋ፣ ሰማያዊትን ምድራዊትን፣ ካብዚ ተላዒሉ ነቶም ኣንበብቲ ይኹን ሰማዕቲ እዚ ቃል ካብቲ ክፉእ ተመሊሶም ንእግዚኣብሔር ክእዘዙ እዩ ኣጥቢቑ ዝምዕድ። ኣብ መጨረሻ ንሓድሕዶም ክተሓላለዩን ክጸላለዩን ክበራትዑን ንኣምላኽ ብእሙንነት ከኽብርዎ እዩ ዝገልጽ። ዝተጻሕፈሉ ዕላማ ግብዝነት ንምግላጽን ምቅዋምን እቲ ሓቀኛ ክርስትያናዊ ባህሪ ንምምሃርን እዩ ተጻሒፉ። እቲ ቀንዲ ቃል ኣብ መልእኽቲ ያዕቆብ ምዕራፍ 2 ቁጽሪ 18 ዘሎ ኮይኑ፣ ግናኸ ሓደ ሰብ ግዳ ንስኻ እምነት ኣላትካ፣ ኣነ ኸኣ ግብሪ ኣሎኒ ይብል ይኸውን። እምበኣርሲ እምነትካ ብዘይ ግብሪ ኣርእየኒ፣ ኣነ እውን ብግብረይ ገይረ እምነተይ ከርእየካ እየ። እዛ ደብዳቤ ከመይ ጌርካ ክርስትያናዊ ናብራ ከም እትመርሕ እያ እተርኢ። ኣጸቢቕካ ድማ ነዛ መልእኽቲ ተሰሚዕካያ ወይ ተንቢብካያ፣ ናይዚ ቃል ክብሪ ኣብ ህይወትካ ክርከበካ እዩ። እዚ ዝረኣናዮ ድሕሪ ባይታ ናይ መልእኽቲ ያዕቆብ ክኸውን ከሎ፣ ምዕራፍ 1 ቁጽሪ 1። ያዕቆብ ናይ ኣምላኽን ናይ ጐይታና ኢየሱስ ክርስቶስ ባርያ፣ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። እምነትን ጥበብን። ቁጽሪ 2። ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ቁጽሪ 5። ሓደ ካባኻትኩም ጥበብ እንተጎደለቶ ግና፣ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ። እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን እሞ፣ እቲ ከምዚ ዝመሰለ ሰብ ካብ ጐይታ ገለ ዝቕበል ኣይምሰሎ። ድኽነትን ሃብትን። ቁጽሪ 9። እቲ ለጠቕ ዝበለ ሓዉ ግና ልዕል ብምባሉ ይመካሕ። እቲ ሃብታም እውን ከም ዕምባባ ሳዕሪ ክሓልፍ እዩ እሞ፣ ብውርደቱ ይመካሕ። ጸሓይ ምስ ዋዒኣ ትወጽእ እሞ፣ ነቲ ሳዕሪ ተንቅጾ፣ እቲ ዕምባባኡ ኸኣ ይረግፍ። ደመት ትርኢቱ ድማ ይጠፍእ፣ ከምኡውን እቲ ሃብታም ብመገዱ ክሓርር እዩ። ፈተና። ቁጽሪ 12። ተፈቲኑ ምስ ወጸ፣ ነቲ እግዚኣብሄር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ። ኣምላኽሲ ብእኩይ ኣይፍተንን፣ ባዕሉ እውን ንሓደ እኳ ኣይፍትንን እዩ እሞ፣ ሓደ እኳ ምስ ተፈተነ፣ ኣምላኽ ፈቲኑኒ ኣይበል። ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ። ኣቱም ፍቑራት ኣሕዋተይ፣ ኣይትስሓቱ። ጽቡቕ ውህበትን ምሉእ ውህበትን ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ሰማዕትን ገበርትን። ቁጽሪ 19ን 20ን። ፍቑራት ኣሕዋተየ፣ እዚ ትፈልጡ ኢኹም፣ ኵራ ሰብኣይሲ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓዪ፣ ንኹራ ደንጓዪ ይኹን። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ። ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ እውን ከመይ ምዃኑ ይርስዕ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር፣ ዘይርስዕ ሰማዒ ግና፣ እዚ ብግብሩ ብጹእ ክኸውን እዩ። ሓደ እኳ ንልቡ ደኣ ዘስሕቶ እምበር፣ ልሳኑ ዘይለጉም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ፣ ኣምልኾኡ ከንቱ እዩ። ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ፣ ንዘኽታማትን መበለታትን ኣብ መከርኦምን ጸበባኦምን ምብጻሕ እዩ።